ዘይሰዓሮ ፍቕሪ። ደራሲ ኤሪክ ሰጋል። ተርጓሚ ኣብርሃም ዮሃንስ። ሞት ዘይሰዓሮ ፍቕሪ። ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? መደባትና ከመይ ትከታተልዎ ኣለኹም? ርእይቶ ካብ ምሃብ ወትሩ ኣይተቋርጹ ኢኹም። እሞ ኣብ ዝሓለፈ ተኸታታሊት ዛንታና ሞት ዘይስዕሮ ፍቕሪ ኣብ ራብዓይ ክፋል ናብ ቤት ኦሊ ዕድመ ከም ዝመጾም፣ እቲ ዕድመ ድማ ናይ ኣቦኡ 60 ዓመተ ዕለተ ልደት ንኽሳተፉ ከም ዝኾነ፣ እንተኾነ ኦሊ ከም ዘይተቐበሎ፣ ጀኒ ድማ ክኸዱ ከም ዘለዎ ብተደጋጋሚ ከም ዝሓተተቶን፣ ጀኒ ድማ ንቴሌፎን ብምድዋል ንኣቦ ኦሊ ወድኻ ብጣዕሚ እዩ ዘፍቅረካ ከም ዝበለቶ፣ ኦሊን ጀኒን ድማ ናይ ውላድ ጸገም ስለ ዝነበሮም ናብ ሕክምና ከም ዝኸዱ፣ ኣብዚ ድማ ዶክተር ኣቐዲሙ ንኦሊ ክመጾ ከም ዝኣዘዞን እቲ ጸገም ድማ ናይ ጀኒ ከም ዝኾነን፣ ብጀካ ናይ ውላድ ጸገም ድማ ናይ ደም ጸገም ከም ዘለዋን ክትመውት ምዃናን ከም ዝሓበሮ፣ ብድሕሪ እዚ ኦሊ ከም ምስጢር ሒዝዎ ከም ዝነበረን፣ ሓደ መዓልቲ ድማ ካብ ስራሕ ናይ ፓሪስ መኸዲ ክልተ ትኬት ቆሪጹ ናቱን ናይ በዓልቲ ቤቱን ናብ ገዛ ምስ ኣተወ፣ ጀኒ ፈሊጣ ከም ዝጸናሓቶ ብዛዕባ ሕማማን ኣብ መወዳእታ ድማ ንሕክምና ከም ዝኸዱን ኢና ተኸታቲልና ነርና። ሓሙሻይ ናይ መወዳእታን ክፋል ተኸታታሊት ዛንታና ሞት ዘይስዕሮ ፍቕሪ ትስዕብ። መኪና ሒዘ ናብ ቦስተን ጉዕዞ ተተሓሓዝክዎ። ምምሳዩ ግዲ ገበርኩሉን ሙሉእ ለይቲ ክጓዓዝ ሓዲረ ንግሆ ናብ ዝተበገስክሉ ስፍራ በጻሕኩ። ካምቻይ ኣብ መኪና ኮይነ ቀየርክዎ። ሰዓት 8 እኳ እንተነበረ፣ ኣዝዮም ኣገደስቲ ሰባት ንኦሊቨር ባረት ክጽበዩ ሪጋ ሒዞም ጸንሑኒ። ጸሓፊቱ ኣለለየትኒ። ቴሌፎን ኣልዒላ ምምጻኢ ሓበረቶ። እትህበኒ መልሲ እናተጸበኹ ኣቦይ ልዳቱ ከፊቱ መጸኒ። "ኦሊቨር" በለኒ። ጸጉሩ ሽበት ከም ዝጀመረ ተመልከትኩ። ገጹ እውን ዕጥር ኢሉ ሕብሪ ቀይሩ ጸንሐኒ። "እዚ ወደይ ንዓ እቶ።" ልዳቱ ኣርሒዩ መርሓኒ። ምእታዉ ተኸቲለ ሰዓብክዎ። ኣብ መንጽሩ ዝርከብ ሰድያ ኮፍ በልኩ። ንገለ ደቓይቕ ተጠማሚትና ስቕ በልና። ብዙሕ ሓሳባት ኣብ ርእስና የሽከርክር ከም ዝነበረ ግሉጽ እዩ። ምድፍፋር ዝሰኣና ክንመስል ቀዲሙ መን ቃል ዘምሉቕ ንጽበ ነበርና። ኣዒንተይ ካብ ገጹ ኣዝውር ኣቢለ ንጠረጴዝኡ ብዓይነይ ኮለልክዋ። ንናይ ጽሕፈት መሳርሒ ሰጊረ ናብ ናይ ስእሊ ፍሬም ዓለብኩ። ናተይን ናይ ኣደይን ስእሊ ምስ ተዓዘብኩ ኣቓልቦይ ተሰረቐ። "ከመይ ኣለኻ ዝወደይ?" ካብ ሓሳብ መለሰኒ። "ደሓን እየ ኣቦ።" ናብ ዘምጽኣኒ ጉዳይ ቀልጢፈ ክኣቱ ንምባል ዘረባ ከይወሰኽኩ፣ "ኣቦ፣ 5,000 ዶላር ኣለቅሓኒ" በልክዎ። ብልቢ ዝሰብር ተሪር ኣጠማምታ ተመልከተኒ። "ምኽንያት መለቅሒኻ ክፈልጦ ኣለኒ ድዩ?" ድሕሪ ቆላሕታ ዘስተንፈሰን ቃላት እየን። "ክነግረካ ኣይክእልን እየ ኣቦ፣ ጥራይ እዘን ዝበልኩኻ ገንዘብ ሃበኒ።" ክኣብየኒ ወይ ክማጎተኒ ከም ዘይደለየ ተረድኣኒ፣ ግን ከዕልለኒ ከም ዝደለየ ኩለንትንኡ ይሕብር ነበረ። "ጆንሰንን ማርሸንን ይኸፍሉኻ የለውን ድዮም?" ዕላል ዝኸፍት ሓሳብ ጀመረ። ኣበይ ይሰርሕ ከም ዘለኹ ካብ ፈለጠ፣ ክንደይ ይኽፈል ከም ዘለኹ ይፈልጥ ማለት እዩ። ሓቂ ክዛረብ ወሰንኩ። "ይኸፍሉኒ እዮም ጎይታይ" መለስኩ። "ጀኒፈር ከ ትምህር ዶ ኣላ?" "ወይለይ፣ ኩሉ ይፈልጥን ማለት ድዩ?" በልኩ። "ኣቦ፣ ንጀኒፈር ካብዚ ጉዳይ ኣውጽኣያ። እዚ ገንዘብ ንውልቃዊ ጉዳይ እዩ። ኣዝዩ ኣገዳሲ ጉዳይ" በልክዎ። "ንኻልእ ጓል ኣብ ጸገም የእቲኻ ዲኻ?" ህድእ ኢሉ ሓተተኒ። እወ፣ እወ፣ እወ። ጻዕዳ ሓሶት ሓሰኹ። ቀጺለ፣ ኣቦ፣ እቲ ሓቂ ስለ ዝነገርኩኻ እዘን ገንዘብ ሃበኒ በልክዎ። ሓቀኛ ምኽኒተይ ንሱ ከም ዘይኮነ ተረዲእዎ እዩ። ሓሲኻ ኢሉ ክካትዓኒ ግን ኣይመረጸን። ከዕልለኒ ስለ ዝመረጸ ጥራይ እዩ ሓቲቱኒ። ክጎድኣኒ ስለ ዘይመረጸ ካብ ጅብኡ ቸክ ኣውጺኡ ክጽሕፍ ጀመረ። ብርግጽ ግዜ የድልየና ነይሩ እዩ። ንበሃሃለሉ ግዜ፣ ንኽልቴና ዘይጎድእ ዝርርብ። ጽሕፈቱ ወዲኡ ቅንዕ በለ። እቲ ቸክ ናባይ ድፍእ ኣበሎ። ክወስዳ ብግስ ምስ በልኩ ስሕብ ኣቢሉ ኣተኲሩ ጠመተኒ። ገለ ክዛረበኒ ከም ዝደለየ ካብ ኣጠማምትኡ ተመልከትክዎ። ግን ቃል ከስተንፍስ ኣይከኣለን። ክፍለየኒ ከም ዘይደለየ ርዱእ እዩ። ኣነ እውን ከምኡ ክፍለዮ ኣይደለኹን። ንዕላል ኣብ ዘይከውን ግዜ ኢና ተራኺብና። ዝኾነ ከቐንዝዎ ዝኽእል ክዛረቦ ከም ዘይብለይ ምስ ነብሰይ ተሰማማዕኩ። ከነዕልል ከም ዝደለና ብሩህ እዩ። ብድድ ኢለ ነታ ቸክ ስሕብ ኣቢለ ኣብ ጁባይ ኣእተኽዋ። ኣዝዮም ኣገደስቲ ሰባት ገዲፉ ንዓይ ብምቕዳሙ ከመስግኖ ከም ዘለኒ ውሽጠይ ነገረኒ። ምሳይ ከዕልል ክብል ንኣጋይሹ ኣፋንይዎም እዩ። ስለዚ ኩሉ ከመስግኖ በልኩ። ቃል ግን ክመጻለይ ኣይከኣለን። ልሳነይ ተቖሊፉ ምዝራብ ሓንገደ። ድሕሪ ክንደይ ምዕልባጥ፣ የቐንየለይ ኣቦ ኣውጻኽዎን ምስ ተፋነኽዎ ፊል ትዝ በለኒ። ክነግሮ ከም ዘለኒ ዘከርኩ። ደወልኩሉ። ኣይነበዐን፣ ኣይተዛረበን እውን። ኣብ ክሪስቶን ዝርከብ ገዝኡ ዓጽዩ ናብ ቤትና መጸ። ንኹልና ቃንዛ ናይ መራገፊ ጥበብ ኣለና። ፊል ደጋጊሙ ቤትና ብምጽራይ ካብ ቃንዝኡን ሽግሩን ክርሕቕ ይፍትን ነበረ። ምናልባት እውን ጀኒ ክትምለስ እያ ኢሉ ይሓስብ ነይሩ ይኸውን። መስኪናይ ፊል፣ ናብ ስራሕ ካብ ዘይከይድ መዓልታት ኣቑጺረ እየ። ንሓላፊየይ ክሕብሮ ከም ዘለኒ ተረድኣኒ። ናብ ኣቶ ጆንሰን ደወልኩ። ስለምንታይ ናብ ስራሕ ከም ዘይመጻኹ ሓበርክዎ። እቲ ዝርርብና ሓጺር ክኾነለይ ደለኹ። ዘይምሕጓሱ ካብ ቃንኡ ተረዲኤ እየ። ንሱ እውን ገለ ክብለኒ ደልዩ ቃላት ከም ዝሓጸሮ በርሃለይ። ቀልጢፍ ኢለ ተሰናበትክዎ። ገለ ነገር ዘፋኾስኩ ኮይኑ ስለ ዝተሰማዓኒ ኣዕሚቐ ኣስተንፈስኩ። ኣነን ፊልን ናብራና ዳርጋ ኣብ ሆስፒታል ኮይኑ እዩ። ናይ ምብጻሕ ሰዓታት ሓሊፍና ንግሆን ምሸትን ምውዓልና ኣብኡ እዩ። ሓደ እዋን ፊል ልዕሊ እዚ ክጻወር ኣይክእልን እየ ክብል ሰማዕክዎ። ንዕኡ ኣይመለስኩሉን። ብውሽጠይ ግን ፈጣሪ ኣነ ክጻወሮ ይኽእል እየ። ክሳዕ ንስኻ ዝደለኻዮ ክጻወር እየ። ጀኒ እኮ እያ። ጀኒ ድማ ጀኒ እያ በልኩ። ብኸምዚ ድማ መዓልታት እናሰገርና ኣዋርሕ ቆጸርና። ቃንዛኣ የጨንቐኒ እኳ እንተነበረ፣ ንግሆ ንግሆ ክሪኣ ብምኽኣለይ ካብቲ ዘደስት እዩ። ምሸት ብፍርሒ ተሰናቢተ፣ ምስ ሓዳስ ጸሓይ ኣብ ሓዳስ መዓልቲ ጉልሕምሕም ዝብሉ ኣዒንታ ክሪኦም እንከለኹ፣ ኣቤት ዝሕጎሶ! ሓደ ምሸት ካብ ክፍላ ክወጽእ ኣዘዘትኒ። ስንብድ በልኩ። ንፊል ጸውዓዮ ምስ በለትኒ፣ ከተዕልል ከም ዝደለየት በርሃለይ። ብግስ ምስ በልኩ፣ ኣርሒቕካ ከይትኸይድ በለትኒ። ሓንሳብ ኣብ ቀጽሪ ሆስፒታል ዘወርወር በልኩ። ንግሆ ክሪኣ ብምትስፋው ኣብ ኣፍ ደገ ደቂሳትሉ ዝነበረት ኮፍ በልኩ። ፊል ወጸ። ተገሪመ ጠመትክዎ። ክትርእየካ ትደሊ ኣላ በለኒ። መልሲ ከይሃብክዎ በሪረ ኣተኹ። ማዕጾ ዕጸዎ ኣዘዘትኒ። ጠባያ ይረቅቕ ከም ዘሎ ካብ ዘስተውዕል ሓጺር ኣይገበርኩን። ኣብ ጎና ኮፍ በልኩ። ኣብ ጎና ክህሉ ወትሩ ካብቲ ዘደስተኒ እዩ። ኣብ ጎና ኮፍ ኢለ ብዓይነይ ንገጻ ይኾሎም እሞ መንፈሰይ ርግእ ይብል ነበረ። ሕጂ እውን ከምኡ ገበርኩ። ነቶም ኣንጸባረቕቲ ኣዒንታ ብፍቕሪ ተመልከትክዎም። ኣየቖንዙን እዩ ኦሊ፣ ሓቀይ እየ? በለትኒ። ኪኖ ፍሽኽታ መልሲ ነበረንን። ከምዚ ካብ ነዊሕ ህንጻ ቀስ ኢልካ ክትወድቕ ከለኻ እዩ። ትፈልጥ ኢኻ ምሽ? ኣብ ባሕሪ ከብደይ ገለ ጦምበላሕ በለ። ኣይነብዕን እየ። ንነብሰይ ከትብዕ ጀመርኩ። ተዘይነቢዐ ግን ኣፈይ ክኸፍት ኣይክእልን እየ። በልክዋ። ኣይትፈልጥን ኢኻ ሕንቁቐይ። ንስኻ ህይወትካ ሙሉእ ወዲቕካ ኣይትፈልጥን ኢኻ በለትኒ። እፈልጥ እየ፣ እፈልጥ እየ። ሕንቕንቕ እናበልኩ ዘውጻኽዋ ቃል እያ። ንዓኺ ምስ ረኸብኩ እኮ ካብ ነዊሕ ህንጻ ወዲቐ እየ በልክዋ። ፍሽኽ በለት። ኣነ እውን ተገየጽኩ። ብዛዕባ ፓሪስ መን ይግደስ? ሃንደበት ዘሰንበደኒ ሓሳብ ኣምጽአት። ፓሪስ፣ ሙዚቃ፣ ሕልመይ ዝሰረቕካኒ ኮይኑ እዩ ዝስምዓካ ምሽ? ካብ ገጽካ ከምኡ እየ ዘንብብ። ሕንቁቐይ፣ ኣነ ይግድሰንን እዩ። ነዚ ክትቅበሎ ትኽእል? ቁልሕ ኢላ ተመልከተትኒ። ብፍጹም ኣይቅበሎን እየ። ብቕንዕና መለስኩላ። ውጸለይ! ብነድሪ ተዛረበት። ኣብ ናይ ሞተይ ዓራት ኣብ ጎነይ ክትህሉ ይደልን እየ። ወሰኸት። ሕራይ ሕራይ፣ ይቕበሎ እየ። ሕልምኺ ይሰረቕኩኽን። ፍርሕ ትብዕ እናበልኩ መለስኩላ። ሕጂ ጽቡቕ ተዛሪብካ። ሓደ ነገር ክትገብረለይ ትኽእል ዶ? በኸ በኸ ዝብል ስምዒት መጸኒ። ክሕይል ከም ዘለኒ ግን ተረድኣኒ። ፍቕረይ፣ ድላይኪ ኣዝዝኒ፣ ክገብረልኪ ድሉው እየ በልክዋ። ክትሓቑፈኒ ትኽእል? ኢደይ ብደረታ ኣሕለፍክዎ። እውይ ፈጣሪ፣ ክንድዚ ዓቢራ በልኩ። ከምኡ ኣይኮነን ኦሊ፣ ኣጥቢቕካ ሕቖፈኒ በለትኒ። ጥንቅቕ እናበልኩ ናብ ዓራት ጽግዕ ኢለ ኣትሪረ ሓቖፍክዋ። የቐንየለይ ኦሊ። እዚአን ናይ መወዳእታ ቃላት ኮና። ፊል ካቪለሪ ኣብ ደገ ይጽበየና ነበረ። ፊል፣ ፊል በልክዎ ብትሑት ድምጺ። ካብ ላዕሊ ናብ ታሕቲ እናወረድኩ እናደየብኩ ተመልከትክዎ። ፈሊጡ ዝጸንሐ እዩ ዝመስል። ጥምጥም ኣቢለ ሓቖፍክዎ። ኣይነብዕን እየ፣ ህድእ ኢሉ ተዛረበኒ። ንዓኻ ክብል ክተብዕ እየ። ንጀኒ ቃል ኣትየላ እየ። ኣእዳወይ ብጥንቃቐ ሓዘኒ። እታ ምሸት በይነይ ክኸውን ደለኹ። ገዲፈዮ ጉዕዞ ጀመርኩ። መሳልል ሒዘ ናብቲ ናይቲ ሆስፒታል መውጽኢ በሪ ኣምራሕኩ። ጽምዋ ንግስነቱ ኣረጋጊጹ ነይሩ። ብዘይካ ርጋጽ እግረይ ካልእ ዝስማዕ ኣይነበረን። ኦሊቨር! ድምጺ ሰማዕኩ። ኣቦይ እዩ። ብዘይካ ተቐባሊት ጋሻ ዝኾነት ነርስ ካልእ ሰብ ኣይነበረን። ክዛረቦ ኣይከኣልኩን። ጉዕዞይ ቀጸልኩ። ኣብ ጎነይ ብምዃን ሰዓበኒ። ኦሊቨር፣ ስለምንታይ ዘይነገርካኒ? ደው ምስ በልና ሓተተኒ። መልሲ ኣይነበረንን። ዝወርድ ዝነበረ ዛሕሊ ክወቕዓኒ ተረድኣኒ። ግዲ ገበርኩሉን። ኣቦይ ዘረብኡ ይቕጽል ነበረ። ሎሚ ምሸት እየ ሰሚዐ። ምስ ሰማዕኩ፣ ግዜ ከይቀተልኩ መኪናይ ተሰቒለ መጽየ በለኒ። ካቦት ከም ዘይደረብኩ ኣብ ርእሰይ ዝስምዓኒ ዝነበረ ቃንዛ ምስ በርትዐ እዩ ተረዲኡኒ። ኦሊቨር፣ ክሕግዘካ ይደሊ እየ በለኒ። ኣቦ፣ ኣቦ፣ ጀኒ እኮ ሞይታ እያ። ኣርዳእክዎ። ኦው፣ ይቕሬታ ግበረለይ ዝወደይ በለኒ። እንታይ ምዃነይ ብቕንያቱ ሓደ እዋን ጀኒ ዝበለትኒ ቃል ክትመላለሰኒ ቀንያ እያ። ስለምንታይ እኮ ኣይርድኣኒ፣ ናይ ጀኒ መልሲ ግን ንኣቦይ መለስክሉ። ፍቕሪ ማለት ቂም ምትሓዝ ኣይኮነን። ይቕረ ምባል ኣየድልየካን እዩ። ብድሕሪ እዚ ቅድሚ ሕጂ ኣብ ቅድሚኡ ገይረዮ ዘይፈልጥ ተግባር ድማ ፈጸምኩ። ኣእዳዉ ኣብ መንኩበይ ብምስቃል ሓቖፈኒ። ኣነ ድማ ነባዕኩ። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንተኸታታሊ ሓሙሽተ ክፋላት ዘቕረብናልኩም ሞት ዘይስዕሮ ፍቕሪ ኣብዚ ዛዚምና ኣለና። ንሓውና ኣብርሃም ዮሃንስ ተርጓሚ ናይዛ ዛንታ ምዃኑ እዩ ብሽም ተኸታተልቲ ናይዛ መደብ ከነመስግኖ ንፈቱ። ኣቕራቢት ድማ ኣርያም ጎይትኦም እየ። ንዓይ እውን ተመስገንኩምኒ እንታይ ከይብለኒ። በሉ ብዝቕጽል ብኻልእ ዛንታ ኢና ክንራኸብ። ክሳብ ሽዑ ኣብ ዘለኹሞ ላይክ ምግባር ኣይትርስዑ እናበልና ንሰናበት። ሰሰናዩ።